ኣብ ውሽጢ ጸሊም ማስክ ተሓቢኡ ዝነብር ጅግና ሓደ ሰብ ንዓመታት ካብ ሰብ ሪሒቑ ምስ ገዛእ ርእሱ ተሓቢኡ ክነብር ከሎ እንታይ ዝፍጠር ይመስለኩም? እዚ ትርእይዎ ዘለኹም ጅግና ኣማኒኤል ገብረ ሚካኤል ይበሃል። ንእሽቶ ሓው ንድምፃውን ተፃዋትን ጭራ ገርየችቹ እዩ። ገርየችቹ ትግራይ ኣብ ዝተወረረትሉ እዋን እጃሙ ዘወፈየ ዘይርሳዕ ጅግንነት ዝፈጸመ ጅግና እዩ። ኣማኒኤል ድማ ኣሰር ዓብዪ ሓው ስዒቡ ክጋደል ናብ በረኻ ወፂኡ ኣብ ብርክት ዝበሉ ዓውደ ውግኣት ተሳቲፉ። ከም ኣብነት እኳ ንምጥቃስ ሓበስ፣ ሓውዜን፣ በዓተ ዓኾር፣ ሸውዓተ ሕጉም፣ ሓሸንገ፣ መንደፈራ፣ ኣላማጣ ከምኡውን ካብ ቆቦት ሒዝካ ክሳብ መርሳ ኣማኒኤል ብኹናት ዝተሳተፈሎም ቦታታት እዮም። ምስ ብጾቱ ኮይኑ ምእንተ ዓዱ ብዙሕ ዋጋ ዝኸፈለ ኣማኒኤል ሎሚ ምስ ማስክ ዝዓረኸ ፍጡር ኮይኑሎ። ማስክ ናይ ኣማኒኤል መሸፈኒ መጉዳእቱ ጥራሕ ኣይኮነን። እቲ ማስክ ንኣማኒኤል ናይ ጸልማት ገዙ እዩ። ኣብ ውሽጢ እቲ ማስክ ዓለም ክትሰምዖ ዘይትኽእል ምስጢር ኣሎ። እቲ ምስጢር እንታይ ይመስለኩም? ኣብ ውሽጢ እዚ ጸሊም ማስክ ንቡር ሓሪምዎ ብማንካ እናተሓገዘ ስቓይ ዝውሕጥ ህይወት ኣሎ። ኣብ ውሽጢ እዚ ጸሊም ማስክ መዓልታዊ ዝፈስስ ደም ኣሎ። ኣማኒኤል ክስሕቕ ይደልዩ፣ ግን መንከሱ ተሰቢሩ እዩ። ክዛረብ ይደልዩ፣ ግን ቃላቱ ብዝግባእ ከይውጾ በቲ ጸሊም ማስክ ዝተሓብአ ከቢድ ማህሰይቲ ኣለዎ። እቲ ዝኸፈሎ ዋጋ ንዓና ሰላምን ዕረፍትን ሂቡና፣ ንዕኡ ግን ገጹ ሸፊኑ ከም ጓና ክነብር ገይርዎ። እስኪ ንሕልናና ንሕተት። መዓልታዊ ክንበልዕ ከለና ኣማኒኤል ሓንቲ ማንካ ምግቢ ንምውሓጥ ምስ ሞትን ህይወትን ዝገብሮ ቃልሲ ትዝ ይበለና። ንሕና ምስ ፈተውትና ክንስሕቕ ከለና እቲ ናይ ሰሓቕ ጸጋ ዝተነፈጎ ኣማኒኤል ናብ እምሮና ኣምፂና ንስኣሎ። ኣማኒኤል መዓልታዊ ቅርበት ገጹ ምስ ማስክ ተጣቢቑ ስነ ልቦንኡ ተደቂሱ መሐከሚ ዝረኽበሉ መዓልቲ መኣስ እዩ እናበለ ኣብ ጸላም ይነብር ኣሎ። እቲ ማስክ መሸፈኒ ስቓዩ ጥራሕ ዘይኮነስ መሸፈኒ እቲ ንሕና ክንገብሮ ዝግብአና ዝነበረ ሓገዝ እዩ። እቲ ዝፈስስ ዘሎ ደም ካብ መንጋጋ ኣማኒኤል ጥራሕ ዘይኮነስ ካብቲ ዝደቀሰ ሕልናና እውን ይፈስስ ኣሎ። ዝኸበርኩም ኣሕዋት፣ ዝኸበርክን ንሓት፣ ክሳብ መኣዝዩ እዚ ጸዋር መንእሰይ ገጹ ሸፊኑ ኣብ ማስክ ተሓቢኡ ክነብር? ክሳብ መኣዝዩኸ ጽንዓቱ ከም መጸናንዒ እናጠቐስና ነቲ መዓልታዊ ዝበልዖ ዘሎ ስቓይ ዕሽሽ ክንብሎ? ኣማኒኤል ምእንቲ ህዝቢ እዩ ደምዩ። ሕዚ ድማ ህዝቢ ምእንቲ ኣማኒኤል ኣብ ጎኒ ኣማኒኤል ደው ክብል ይግባእ። እታ ጸላም ማስክ ካብ ገጽ ኣማኒኤል ክትለዓል በሰልኡ ክሓዊ ዳግማይ ንቡር ረኺቡ ከም ድላዩ ክስሕቕ ናይ ኩላትና ዕዳ ናይ ኩላትና ዕዮ ገዛ እዩ።